እንታይ ኢና ንሰምዕ ኣለና? ሓርማዝ ዝኾነ ፖለቲከኛ ህግደፍ እዩ። ፈቲና ጸሊእና። ብዙሕ ዜናታት ምንጪ፣ ንኣብነት ሓንቲ ንሓንቲ። ከምኡ እውን እዚኦም ጥራይ ኣይኮኑን። ኣስመራ በቃ። ኣነስ ደቂ ኣስመራስ እንታይ እየ ዝገብረኩም ኩላትኩም? ኣነ ስፖርት ቀጸሎና ምዃነስ ብጣዕሚ እኮ እዩ ዘሕፍረኒ። ጸራሪባ ሰላም ልቢ መን ይማርኽ? እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ፍልይ ብዝበሉ መደባት ሒዘ ተመሊሰ መፂአ እኒኦኹ። ካባኹም እንታይ ትፅበ ትፈልጥዎ ኢኹም። ላይክ ጌርኩም እዛ ቪድዮ ጀምሮ። ፅበትኩም ላይክ ግበሩ። ላይክ ጌርኩም ኢኹም ኢለ ሓስብ። ኸዚ ቻናል ድማ ሰብስክራይብ ምግባርኩም ኣይትርስዑ። ንዓይ ምብርታዕ ስለ ዝኾነኒ፣ ኤኒ ኮመንት ሃሊኩም ኮመንት እውን ትኽእሉ ኢኹም። ኸዚ ናብዘን ዘዘጋጀኹዎ ቪድዮታት ንኸድ። ከመይ ነገራት ተገማጢሉ ዘሎ ኢለ ሓሲበ። እቶም ሃይማኖት ኣለና ንበሃል ኣብ ክፉእ ንዋፈር። እቶም ሃይማኖት ዘይብሎም እዚኣቶም ከዓ እቲ ኣምላኽ ዝብሎ ግብሪ እንተ ደኣ ይገብሩ ኮይኖምሲ፣ እዚ ኣምላኽ ንብሎ ንመን ኢና እዩ ዝቐርብ? ነቶም ኣይነምልኸካን ኢና ዝብልዎ ግን ከዓ ግብርታቱ ዝፍጽሙ ድዩ? ወይስ ነቶም ነምልኸካ ኢና እናበልና ግብርታት ፍጹም ዘይንገብር? ናይ መን ይኸውን ኢለስ ይሓስብ ይጭነቕ ነይረ። ኩሉ ግዜ እዚ ሕጂ ኣነ ንስኻን ነዕልለሉ ዘለና ጽባሕ ንግሆ የለን። ሎሚ ካብ ገዛ ወጺኡ ናብ ስራሕ ዝኸደ ጽባሕ ካብ ስራሕ ዘይክምለስ ይኽእል እዩ። ህይወት ከምኡ እዩ። ኣብቲ ዘለኻዮ ግዜ፣ ኣብቲ ዘለኻሉ ሃዋህው ግን ናይ ፖዚቲቭ ሰብ፣ ናይ ኣብነት ሰባት እንተኾንና ጽቡቕ እዩ። ትብሎ የጠፍኣካ ኣሎ። ማዕረ ክንድኡ ንሴክስ ኣይትድለዮ በጃኻ። ደልየ ኣይኮንኩን፣ ተመንየ። ኦ፣ የኤሌ ሎማዓንቲ ገለ ኾንካ ኣለኻ። ኣብ መንጎ ትምኒትን ድሌትን እንታይ ፍልልይ ኣለዎ? ኣለዎ፣ ኣለዎ እምበር። ብፍላይ ምሳኺ ኣለዎ እቲ መኽሰበይ። ሕራይ፣ መዓስ ኢኻ ትምርዓው ትሓስብ እሞ? ዋ፣ ምስ ተዳለኹ፣ እንታይ ኮንኪ ቃላት ነጥሪ እንደለኺ? ኣይደለኹን ኣለኹ። በቃ ክሓስብ እየ ቀስ ኢለ። ሕጂ ግን ጠጥዑም ዕልለኒ በጃኻ። ኣቲ፣ ኣቲ፣ ኣቲ ሜሉ፣ እዚ ምሕሳብ ኣየድልይን እዩ። ኣብ ዓለም ዝጠዓመ እንታይ ምዃኑ ትፈልጢ ዶ? ፍቕሪ። ኣብ ዓለም ደኣ እሞ ዝጠዓመ ፍቕሪ እምበር ካልእ እንታይ ኣሎ እሞ? ኣይኮነን፣ ኣይኮነን። ፍቕሪ እኮ ብሴክስ እዩ ዝድምደም። ኣብ ዓለም እቲ ዝጠዓመ ፍቕሪ ዘይኮነ ሴክስ እዩ። ኣንታ ዮኤል ጉኑፍ እምበር ኮንካ፣ ክትእምነኒ እኮ ትዛረቦ ጠፊእካ። ኣንቲ ሜሉየ፣ ኣነ ዝዛረቦ እፈልጥ እየ። ንስኺ ኢኺ ትምልስዮ ጠፊእኪ ዘሎ። እሞ ነዚ ይርዳእካ ተሎ ንጠረኒ እንዶ በጃኻ። ሕራይ ደሓን። ዕድል ዶ ክህበኪ እሞ ክትሓስብሉ? ንምንታይ ኢኻ ዕድል ክትህበኒ? ኣነ መርገጺየይ እኮ ዝነግረካ ዘለኹ። መርገጺየይ ክቕይሮ? እወ፣ መርገጺኺ ትቕይርዮ። ቀይርኪ ኸኣ ንዓይሲ ሳፕራይዝ ክትገብርኒ እየ እኮ ዝጽበ ዘለኹ። ወይ ኣታ ንስኻስ ደፋር ኢኻ። ሳርፕራይዝ ከኣ ደሊኻ? ላይፍ ስኪል ከመይ ኣሎ? ጽጉም ድዩ ናብራ? ዶንኪ ከመይ ኣሎ? በዓል ካው ገለ መለ ጎት ሺፕ ኩሎም ኣማን ድዮም? ሽዋያ ኸዓ ዓፋና ገይራ ኣላ፣ እታ ሸዓር መስለኒ ኢኻ። ኖዘይ ሴርክኒ ዲኺ ገለ? ማይ ከምጻልካ ንእግርኻ? ኣንቲ እንታይ ከምጸልካ ትብል? ካብ ርሑቕ እንዲ መጺኡ። ቀርብሊ እንዶ። ዋ! ኣንታ ከመይ ኣለኻ? ምሕጹን ሓወይ ከመይ ኣሎ? ናፊቐዮ እንታ በዛ ዓይነይ ክወጽእ ኢሉ። ከላም የብዝሕ። ምስ ሽቑል ከኣ ተፋቲሒ። መሰታ ጀበና ኔርካ ኣኸር ሽዑ መሰታ ፈነጃጅል ክትከውን ገለ ኬፍ መዓን። ኣይሓዝኩኻን። ኣይሓዝኩኻን። ኣታ ብራዘሩ ንፋዘር። ሓሪፍ ትመስለኒ ኔርካ ንዓይ። ሽቑል ከሊእዎ እዩ። ለዊሙ እዩ ዝውዕል። ሽወያ ዳምዳም ኢሉ ተጠቓጢዑኻ ፍትፍት ላምኡ ጨሪሙ ቬትናም ደኪሉ ዳዕዋ ገብረላ ነታ ቁዙፉ። መዓት ካልማይ። ኣቲ ሓረጉ፣ ኣቲ ማይ እንዳሃብዮ እቲ ገለ ፋሕ ኢልዎ እዚ ቆልዓ፣ እቲ ፋሕ ኢልዎ እኮ። ኣየምጻሉን እየ ዘለኹ። ቀልጥፍ እስከ። ኣቱም ክንደይ ክትወቑ ኢኹም? ገለ ኮይኑ ኣሎ፣ ጸሓይ ወቒዕዎ፣ እዚ ቃላት ፋሕፋሕ ኢልዎ ኣሎ እዚ ቆልዓ። እወ፣ እወ። ሃብዮ እስከ፣ ታዕሊ እስኪ፣ ሃብዮ እስኪ። እወ፣ ግበ፣ ሃየ እስከ ተሓጸብ፣ ተሓጸብ ዝወደይ። ጸሓይ እኮ ይወቕዒካ፣ እዚ ትግርኛ ፋሕ ኢልካ ዘሎ። እወ፣ እወ። ሳንሻይን ከባድ እያ። ኡፍ፣ ከባድ እያ፣ ከባድ እያ። ኣብዚ ናሃለካ በል ተሓጸብ። እወ፣ ተሓጸብ እስኪ። ዋይ። እወ፣ ተሓጸብ። ሓደ መዓልቲ ከምዛ ናትካ። ማይ ጋድ! ኡፍ። ኣንታ ወዲ ሓወይ፣ ካብዚ ኩሉ ዕላል ነዛ ማይ ጥራይ ሒዝና እንታይ ኢኻ ክንግምት ዲና? እንታይ ኢሉ? ተመርዖ። እሞኸ? ሕራይ ኢለዮ። ኣቦይ ነቦኣ ሓቲትዋ። ኣቦኣ ንዓኣ ሓቲትዋ። እሳ ነቦኣ ሕራይ ኢላቶ። ኣቦኣ ነቦይ ነጊርዎ። ኣቦይ ንዓይ ነጊርኒ። ከመይ እያ እታ ጉዳይ ብሰንሰለት እያ ከምዚኣ ድያ ትኸይድ፣ ከመይ ድያ ክትምለስ? እንታይ ትዛረብ ኣለኻ? እስኪ ክሓተኪ ከሎስ ኣቦኽስ እንታይ ኢልክዮ እስኪ ንገርኒ። ግዜ ክበልዓሉ ይደለኹን። ቀልጢፈ ሕራይ። ሓንሳብ ዶ ደገ ክረኽበካ? ቢልዋቂዕ ድያ? ቢልዋቂዕ ድያ? እንታይ ፈሊጠ ኢለካ፣ ካብ ንላለ እኮ ራብዕቲ ጌርና ኢለካ። ካብ ሶኒ ክሳብ ረቡዕሲ ጽቡቕ ነይሩ። ዋ፣ እሞ ስማዕ እባ ክነግረካ። ዋ፣ ቁሩብከ ደሓን ድያ? ጥዕይቲ ድያ? ኖ፣ ጥዕይቲ ደኣ፣ ጥዕይቲ ድያ፣ ግን እንታይ ኮይኑ ዝስምዓኒ መሲልካ? ደሓን እያ፣ ከምዚ ካብ ብንእሽትኣ ሰብ ዘዝዕለላ፣ ዘዝዕለላ፣ ሽዑ ኣይኮነትን ትስሕቆ። ስቕ ኢላ ኣብ መናድቕ ልባ፣ ኣብ መናድቕ ልባ፣ ኣብ መናድቕ ልባ ምሽ ተቐምጦ፣ ከምዚ ኣጋጣሚ ክትረክብ ከላ ትፍርሽሖ። ከምዚ ተዝርቆ ማለት እዩ። ይግንፍላ እኮ ደላ ሕጂ ትስሕቕ ኣይኮነትን ደላ። ተዝርቕ ማለት ድዩ? ግንፋለ። ተፈርሺሕዋ እኮ እዩ እምበር ከም ዝስሕቕ ደኣ ኣሎ። ክስታይ ንግበር፣ ክስታይ ንግበር። ኩሉ ነገር ጽቡቕ እዩ፣ እቲ መደብ ተሰኻኺዕልና ደሎ። ሕጂ ከምዚ ኢልካ ኸዓ ኣይከውንን እዩ። ኣይከውንን እዩ። ሕጂ መርዓት ንቀይር። ኣቤት፣ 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 ኣቤት። መርዓት ንቀይራ። መርዓት ክንቅይር? እንታይ ደኣ ክንገብር? ተዛረቦ ዘለኻ ይርዳእካ ኣሎ ድዩ? መርዓት ክቕይር? ምስ መን ደኣ ክምርዖ? ስማዕ እባ ክነግረካ። እንታ ገለ ክሰምዕ። ከምዚ ኢላ ደኣ እሞ ከመይ ጌርና ሒዝና ኣብቲ፣ ስማዕ እባ። እሞ መርዓት ክቕይር እንታይ ኢኻ ክትገብር ደሊኻ? ደሓን ጓል ከምጸልካ እየ ባዕለይ። ተማወት። እንታይ ሰልዲ እንድዩ ደልድልየካ፣ ተማወት። ተማወት። የሐጉሰኒ። ተማወት። ስማዕኒ፣ መሪር ሕማም ካብ ሞትን ይሓልፍ። ኪድ ተኩሳ፣ ተኩሳ። ንዩትዩብ ዝኸውን ገጽ የብልክን በላ። ኪድ ኣጆኻ፣ ኣጆኻ፣ ኣጆኻ። ምንባር ማለት፣ ምንባር ብዙሕ እዩ መልክዑ። ግን ብኣገላልጻ ዝሰማማዓኒ ከዓ ምንባር ብዙሕ ይገለጽ። ንኣብነት ኣብርሃም ዝበሎ ምንባር ዕላማ ናይ ሓባር ይብሎ። ምንባር ዕላማ እዩ ካ ትብሎ። ምንባር ከዓ ብናይ ናትካ ናይ ህይወት ጉዕዞኻ ብክዳን ወይ ከዓ ብገዛ ዘይኮነስ ብመንገዲ ናይ ህይወት ዝዕቀነሉ መድረክካ እዩ። ብጉዕዞኻ ማለት እዩ ምንባር። ምናልባት ሎሚ ብሓደ ክዳን ትዕቀን ትኸውን። መወዳእታ ግን ንስኻ ናይ ህይወት ጉዕዞኻ ብምንባር እዩ ዝዕቀን። በቲ ትኸዶ ጉዕዞ ናይ ምንባር፣ ምንባር። ትነብር ከለኻ ኣብ ምንባር፣ ዓቐን ናይ ህይወትካ፣ ግፍሕኻ፣ ኣተሓሳስባኻ፣ ኣረዳድኣኻ፣ ናትካ ሌጋሲ፣ ውርሲ፣ ገንዘብ ወይ ገለ ኣይኮነን ዝብለካ። ብዝተፈላለየ፣ ናይ ዝተፈላለየ እኮ ናይ ፊልም ጥራይ ወይ ናይ ድራማ እኮ ኣይኮነን። ናይ ዝተፈላለየ ሞያ ጅግና ኣሎ። ናይ ዝተፈላለየ። ግድን በዚ ጥራይ ኣይትረኣዮ ምንባር። ተረዲካ ኣሎ? ናይ ክንደይ ፈጠራ ወናኒ ኣሎ። እዚ ናይ ምንባር ውጽኢቱ እዩ፣ ናይ ኣተሓሳስቡ እዩ። ምንባር ኣተሓሳስባ እዩ። ኣረዳድኣ እዩ። ኣረዳድኣ እዩ። ሰብ ምንባር ብብዙ ነገር ይርዳእ። ምንባር ማለት ትም ኢልካ ተወሊድካ ኔርካ ኣሪግካ ምሟት ኢሉ ሓሲቦም ምንም ከይሓሰቡ ዝነብሩ ኣለዉ። ክሓስቡ እውን ፍቓደኛ ዘይኮኑ። ኦኬ፣ ምርጫኦም እዩ። መወዳእታ ግን እንታይ እዩ? ኣብዛ ዓለም ክትመጽእ ከለኻ፣ ክትነብር ከለኻ ንዕላማ ኢኻ ትነብር። ንሓደ ዕላማ ተፈጢርካ ኣለኻ። ነቲ ዕላማ ምርካብ፣ በቲ ዝረኸብካዮ ዕላማኻ ምኻድን ከኣ ናይ ምንባር ውጽኢት ይኾነልካ። ምንባር። ደንበር ከለካ እዩ ንኤርትራዊት ትኸውን እቲኣ። ስርዓት እንዶ ንግበር። እሺ፣ እሺ፣ ነይ፣ ኣይ፣ ብኻልእ ኣይትረዳእ እየ፣ ንምርግጋጽ እየ። እንታይ ዲኹም ንሕና ብዕሉጋት ስለ ዘይኮንና እምበር፣ ኣንስቲ ተጋሩ ኣንስቲ ይኽእላና፣ ዝፈልጣና፣ ምሳና ዝሓደራ ይፈልጣና። ዓመት ሙሉእ፣ ዓመት ሙሉእ እየን ሽምና ዘልዕሉ ርኹሳት። ኣቤት ቦጎግ፣ ኣቤት ቦጎግ፣ ቀጽል። ኣበዲኹም ትፈልጡና? ተን ዝጠዓማና ይፈልጣና። እሺ ሽግር የብሉ፣ ንሕና ኣይንፈልጠካን፣ ግን ከዋስበካ እዩ ሓደ መዓልቲ ኣብዚኣ ከዋግእ፣ ኣታ ከምኡ ትበል ኢሎምና። ተረዲኡካ ኣሎ ግን ደሓን ኣብዚኣ ሓደ መዓልቲ ክፍትነካ እየ፣ ሽዑ ንርእየካ። ከመይ ምዃንና? ኣሕዋት ኣለዋኹም ድየ? ኣታ ሓፍቲ ኣላትካ ድያ? እንታይ ኢኻ ክሳብ ዝብላ ኢና ንልብልበ። ትዕፍነኒ ካይትህሉ ብርሃን። ገብርኤል? ኣይ ገብርኤል ኢልካ ተምሒልካስ ሓቅኻ ማለት እዩ። እንታይ ኢኻ ንስካ? ንስኻስ ብኮንዶም ኢኻ ትኩዕ፣ ብትምህርትኻ፣ ብስራሕኻ፣ በዚ እውን ድዩ ዓዲልካ እየ ዝብላ። ደሓን ኣብሪሽ፣ ናትካ ዓፈና መይጽና ሓንሳብ ናብዘን ክልተ መጻምድቲ ክንምለስ። ሬፍ ገረ ሓደ መዓልቲ ክፍትነካ እየ፣ እዚኣ ክትዋ ደሓን ክተብልኻ። ኣስመራ በቃ። ኣነስ ደቂ ኣስመራስ እንታይ እየ ዝገብረኩም ኩላትኩም? ኣነ ናይ ስፖርት ገጽ ጸሎና ምዃንስ ብጣዕሚ እኮ እየ ዝሕፍረኒ። ግን ምሳኹም ከራኸብ ከለኹ ብጣዕሚ እየ ድሓፍር። ፍትው የብላ ነፍሰይ ምሳኹም ምህላወይ። ከምዚ ምሳና ገርሂ ወዲ ኣስመራ በቃ ገርሂ ዓው ኢሎም ዝዛረቡ ንፋሚሊ በቃ ከም ጸዓዱ ማለት እኮ እዩ። ጸዓዱ ምሽ ኣለዉ ኣዲኦም ሰብ ተቐቲላ ቀቲላ ዝብሉ ደቂ ኣስመራ ከዓ ዝገበሮ ኩሉ ይምዕልሉኻ ከይሰተዩ ይኾኑ ዋላ ብኖርማል ኮይኖም። ኣብ ጾሮና ናይ ዓበየ ቤት ሸማዕ፣ እንታይ መግቢ ቤት መሸማዕ ንመርከብ ዓዳ ዓብዩሲ ብጾሮና ይፈላለዩኒ፣ ገጹ ትርሓቕ። ሕጂ እኳ ብሎክ ገብረ እየ። እዞም ጾሮና ብሂላል ሞገስ ትብል ከፊተልኩም ኣለኹ፣ ብኣ እተዉ። ዝበዝሑ ፖለቲካ ስለተዛረቡኒ፣ ገጽኩም ትርሓቕ። ኦረዲ ዝነበረትኩም ኒውስ ሰሚዕኩም ኣይትፈልጡ ብዛዕባ ፖለቲካ ክትዛረቡኒ። ኣነ ብዙሕ ዓመት እየ ገይረ ብዛ ዓዲ ካብ ዝወጽእ። በስመ ኣብ ወልድ መንፈስ ቅዱስ። ሃይ ዳዲ። ቀትሪ ምድሪ እንታይ ስረ ዝበሉ ተገሊጽሃለይ። ዳዲ፣ መሓዛይ ኣብዚ ሕጽኖት ኣላ እሞ ክበጽሕ ኢለ እየ መጽየ። እ? መሓዛይ ትሕጸን ኣላስ ክበጽሕ ኢለ መጽየ። እታ ሓንቲ እዝንኺ ደኣ ኣበይ ኣቢላ? ኣወይ ዳዲ፣ ናይዚኣ ገዲፍኩም ተዛረቡ። ኣብዚ መገዲ እንዳመጻኺ ወዲቓስ ከልዕላኻ ኣይከኣልኩን። ክትደልያ ኣይከኣልክን። ንሌላ ክጥዕመና ሰርጌንቲ ዕቋር ይበሃል። ኦኬ። ውጻእ መዓት ኢኻ ካብ ትርቡሊ። ኦኬ። መን ዳኣ ብለኽስ ክኸዳ ጽብቕቲ? ሄርሜላ እበሃል። ሄርሜላ? የስ፣ ሄርሜላ። ከምኡ ግደፊ ሄርሜላ። ከምኡ ግደፊ ሄርሜላ። ከምኡ ግደፊ ሄርሜላ። ሄርሜላ። ዋ፣ ንውልቀይ እየ ዝነብር፣ በይነ እየ ዝነብር። መዋእለይ በይነ እየ ስኮብሎ ኮይነ ሓሊፈ ሄርሜላ። ሄርሜላ፣ ዓርኪ ኣለኪ ዶ? ዋ! ሓወቦይ፣ ኣነ እኮ ክበጽሕ መጽየ እምበር ክትበጽሑኒ ኣይኮንኩን መጽየ። ክበጽሕ ድየ መጽየ ክትበጽሑኒ? ዋ፣ ተኽኢልና ደኣ ምበጻሕናኪ እቲ ሄርሜላ፣ እንታይ ደንበለና እዩ ምበጻሕናኪ። ግን ደሓን እተዊ፣ እተዊ። ቴንክ ዩ ዳዲ። ንዓይሲ ንሰርጌንቲ፣ ዋ። ውይ፣ ኖርማል፣ ዋላ ዘይደግመኩም። ውይ፣ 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 እቲ ሄርሜላ፣ እቲ ሄርሜላ ጓለይ። ሰልስኒ፣ ሰልስኒ። ዋ፣ ዳዲ፣ ክንኣቱ ባ። እተዊ፣ እተዊ ሄርሜላ፣ እተዊ ሄርሜላ ጓለይ። እተዊ ሄርሜላ፣ ሄርሜላ፣ እተዊ ሄርሜላ፣ እተዊ፣ እተዊ፣ እተዊ በሊና ሄርሜላ ዋ። ኣቲ ሄርሜላ ተኸፈተ። መን? ሓርማዝ ዝኾነ ፖለቲከኛ ህግደፍ እዩ። ፈቲና ጸሊእና። ብዙሕ ዜናታት ምንጪ፣ ንኣብነት ሓንቲ ኣብነት ክነግረካ። ካብ ኤርትራን ካብ ኢትዮጵያን ብሓባር ዝተዋጽኡ ብናይ ስለያ፣ ብናይ ምክልኻል፣ ብናይ ንግዲ ሚኒስተራት ኮሚቴ ተዋጺኦም ነይሮም፣ ኣብይን ኢሳያስን ምስ ተዓረቑ። ኣብቲ ጽቡቕ ዝኾነ ዓለም ባንኪ፣ ናይ ኣፍሪካ ኣንድነት፣ ከምኡ ድማ ሕብረት ኣውሮፓ ሓገዝ ክንሕግዝ ኢና ኢሎም። ኩሉ ነገር ተዋዲዱ ተዘራሪቦም መወዳእታ ኤርትራ ኣብ መወዳእታ እንታይ ትብል? ንሕና እዚ ኣብ መንጎ ኤርትራን ኢትዮጵያን ዝግበር ናይ ንግዳዊ ርክብ ዓለም ለኻዊ ብዝኾነ ንግዳዊ ርክብ እዩ ኢሎም። እቶም ናይ ኣብይ ወከልቲ ኸዓ ወ ሓቂ ኢሎም ማለት። ሽዑ ነታ ጸብጻብ እቲኣ ንኣብይ ኣሕመድ ኣብጺሖምሉ። ኣብይ ኣሕመድ ኣይከውንን እዩ። ዋ፣ ይሄ ተብል፣ ኣነ እኮ ክንድመር ኢና ገለ ክብል ከለኹ እኮ ሓይሊ ባሕሪ እኮ ኣብ ዓሰብ ከቐምጥ እየ ደልየ ኢሉ። ሽዑ ንሳቶም ከዓ ሕራይ ክንነግሮም ኢና ኢሎም ቆጸራ ገይሮም ምስቲ ናይ ኤርትራ ወከልቲ ተራኺቦም። እቶም ናይ ኤርትራ ወከልቲ እንታይ ኢሎሞ? ኣብይ ኣሕመድ እንታይ ከም ዝበለኩም ምስ ቀዲምና ፈሊጥና ኢና ኢሎም። እዚ ሕጂ ክዕቀብ የብሉን። ኣብ ከብዲ ኣብይ ኣሕመድ ሲ ኮይኖም ኣብይ ኣሕመድ ዘጉረምረሞ ፈሊጦምሲ ኣብ ኢትዮ ፎረም ኣለካ ኪድ። ተርጉመ እውን፣ ተርጉመ ኣለኹ እዚኣ። እቶም ናይ እንዳ ሻዕብያስ ናይ መንግስቲ ኤርትራ ሲ ኣብይ ኣሕመድ እንታይ ከም ዝብለናስ ቀዲሞም ፈሊጦም ጸኒሖም ኢልካ። ስለዚ ኣብ ውሽጢ ኤርትራ ጥራይ ኣይኮነን፣ ኣብ ውሽጢ ኢትዮጵያ፣ ኣብ ውሽጢ ሶማልያ፣ ኣብ ውሽጢ ጅቡቲ፣ ኣብ ግብፂ፣ ኣብ ሱዳን መሓውር ኣለዎ ህግደፍ። ሪፎርም ከምፅእ ከለና ወይ ከዓ ለውጢ ክመፅእ ከሎ ምናልባት እቲ ስርዓት ስርዓቱ ክቕይር፣ ኣመሓደርኡ ክቕይር ደኣ እምበር ነቲ ዘለካ ብምሉእ ብትኽትኽትኽትኽ ከተብል ማለት ኣይኮነን። እሱማ ክትጠፍእ ኢኻ። ጣጢቴ ደሕና ዲኻ? ሜላ፣ ሜላ፣ ሜላ። መሽኪ በቃ፣ በርቂ ትቕይር ኣላ ጓል ድዩ ወዓረ። ጸጉሪ ክዲና ዝያዳ ናትኪ ድዩ ወላ? ፎርማ ገለ ማይ ተቐሲልኪ ገለ በለ። ልምሉም እዩ ዘሎ። ከም ናትካ ገይረ፣ ከም ናትካ፣ ናትካ ርእየ እኮ እየ ጣጢተይ። ልምሉም እዩ ዘሎ፣ ልምሉም። ኣዎ፣ ልምሉም እዩ። ልምሉም፣ ያ፣ ርእየ ዘሎ። ወይ ፎርማ። ዋ፣ ዲነያ፣ ጠፊእክኒ ኸ ንመሪተ፣ ኣብ ቅድሚ ኣምላኽ። ኧረ በቃ። ኣነ ጠፊእ ዘለኻ ጣጢተይ። ኣዚዘ ገለ በለ፣ ያ፣ እታ ቴሌፎን ቀይረ፣ ያ፣ ካብ ብዙሕ ሰብ ጠፊእ ኣለዋ። እታ ቴሌፎነይ ኣጠሊዐ እያ። ሲ ጸገም ጓል እያ። ተኾይንካ፣ ተኾይንካ። ኣውፂአ እያ፣ እናደወሉ ገለ መለ ጠቕ ኣቢሎምኒ፣ ገለ መለ ብኮሚታት ገለ መለ ቀይረ እያ። ኣይ፣ ተኾይንካ። ከመይ እሞ ዓዲ ገለ መለ፣ ሽቁል ገለ መለ ኩሉ። ሓሪፍ፣ ኣይትመፅእ ዲኻ ዳ? ከመይ ይሻኻዓልክ ኣሎ? ሓሪፍ እዩ፣ ጽቡቕ እዩ። የማነ። ቤላ፣ ቤላ፣ ያ፣ ንመጽእ ኢና። ኣዲስ ኣበባ ኣይትመጽእ? ኣይትመጽእ ኣዲስ ኣበባ? ንመጽእ መሪተ፣ ያ፣ መጽእ፣ መጽእ። ንመዓዚ ገለ ናይ ሽዑ ሰባት ግበረና፣ ዕድመን ጥዕናን ይሃበና፣ ኣይተወደአን ዘሎ ጉዳይ። ግን ጉዳይኻ። ወይ፣ እቲ ጉዳይ ኣይተወደአን ዘሎ፣ ቁሩብ ምጽጽ ኢላ ኣላ፣ ገለ ገለ፣ ግን ብሓፈሻ መዓልቶም ኣሳሃልዮም ገለ መለ ኣለውና፣ ንም ጀማዓ ገለ፣ ቅበለካ ኢና፣ ኣለምና፣ ንውሲድና ሓጂስ። ንዛወር ከማን፣ ያ፣ ንፋስ ንኽባድና፣ ኣነ ቅበለካ ኢለ ጠዋይ። ወይ፣ ክትቕበለና ምቕባልና፣ ጓለደይ መዓረይ። ንቕበለካ ብዙሕ እንዲ፣ ችግር የሊ። ፈናሕና፣ ሃያ፣ ገለ ከይመጻና በሪና እምበር። ሓንቲ ማሰ ተቐቢሎም ኣሽያ ትረጋጋእ ኢኻ። ኣየና፣ ንምሻሉ ዓይኒ መዓር። ኣብ ወስዳ። ዓዲኻ ዶ ሰበይትኻ? ኣ? ዓዲኻ ዶ ሰበይትኻ? እነይ። እሺ። ውላድካ ዶ ኣዲኻ? እዎ፣ እዚኣ ከባድ እዛ ጥያቄ። ኣብዚ ሕዚ ዘለኹዎ ሰዓት ድዩ? ወሊድካ ኣለኻ? እዎ፣ ወሊደ ክሪኦ። ኣብዚ ሕዚ ሰዓት ግን ኣነ እነይ ምፈት እየ ዝፈልጥ። ፈሊጠ ኣለኹ። ዘይወለደ ሰብ ከምኡ እዩ ክብል። ግን ወሊድካ ኢኻ። ዝወለደ እዩ ትብል ዘላ እዚኣ ሕቶ እዚኣ። እሞ ምስ ወለድኩ ናዚ ቆልዓ ልዕሊ ናማዘሪት፣ እ? እሞ እዚኣ ትኸድን እያ። ዋላ ክምልስ ኣባህላይስ ኣነ እነይ እግዚኣብሔር እዎ በቃ። ብእነይ ንሓዞ። ኣባህላይ እንድዒ ሕዚ ዘይወለድኩ ክጉረር ገለ ስለ ዘይኽእል። ግን ኣነ እነይ እነይ እያ ላዕሊ። ልዕሊ ባዕሊ። እ? ባይ፣ እሞ ሕዝስ ሕሸት እያ ክኾነኒ። ሕዚ ወሊደ ለይረኣኽዎ ሰብስ ልዕሊ እነ እዩ ክፈትዮ ተይለክስ፣ እነይ ሕዚ ሃሚዮም ክፈትያ ስለ ዝፈልጥ እያ። እዮም ዝገልጹ እምበር፣ ታሕቲ ዘሎ ዘይትርኢ። ላዕሊ ደኣ ታሕቲ መረጋገጻ ክጠፍኣካ ኣይትዓሹ። ወዲ ሰብ ብምስጋና ሕጂ እዚ ሞራል ይበካ ኣሎ። ገሊኦም ከ ወይለ እዮ ኸ ተገምጠሎም። እዋ፣ ብእውነት፣ ከምዚ ከማኻ እንተዝኾን ኣነ ኣይምነበርኩን። ዋ፣ ዋ፣ ወረ ምጸደፍ ክብሉኻ፣ ምእንቲ ክትጸድፍ፣ እመነኒ እብለካ ኣለኹ። ገመድ እዮም ዘይቡኻ እምበር። እወ፣ ተሓነቕ። ዋ። ባ፣ ኣነስ፣ ዋ፣ ሞት ይሓይሽ። ኣነ ሓቂ ዝሕዝዝ ይብለካ ኣለኹ። ኣብ ኣፍካ። እንታይ ይዕርየኒ እዩ ዘሎ፣ ይሕክመኒ እንተ ኣቲኻ እንድሕር ኢኻ፣ ዝቐንጠመንጢ ዝያዳ ንሰብ ዘጥፍኦ። ሰብ ጥዑይ ሰብ እንድሕር ዘይረኸበካ ኮይኑ ወዲእኻ ኢኻ። ሓሚሙ የሕምመካ። ከምኡ ከዓ ብስሩዕ ዘጥርዕዎ ኣለዉ። ከምኡ እዮም። ንዕኦም ከምኡ እዮም ከይፎም። የዕግቦም። ንዕኦም የዕግቦም። ንዓስ ግና፣ ቁሩብ ከ እንታይ ትገብር ኣለኻ? ኣብዚ ዋርድያ፣ ኣብዚ ዕድመ እዚ ዋርድያ ሰራሕ እኳ ኢኻ ዘለኻ። እወ። እንታይ ደኣ ክገብር? በስ! ቅድሚ ሰብ ከተማ ኣቲኹም፣ ድሕሪ ሰብ ክትተርፉ። እቲ ወያላ ኣቦኻ ከኣ ትማሊ በኒፈር ኣብቲ ጥቓና ጀሚዑ ነይሩ። ጀሚዑ ኢሎምሲ፣ ንገዛና ከኣ ድኽነት ብመሊኡ ኣሃርማ ኣሎ። ቢራ ክንደይ ይበሃል ኣሎ? ኪንዲ ሽቤንቲ። ወይ ንስኹም ከ ክትጭኩኑ። ንሸሞንተ ባና ኣብ ሓንቲ ጥርሙዝ ኣእቲኹም በል ትብልዎ ኣለኹም ማለት እኮ እዩ። ኬፋት እንተለሚድካዮ ክትጥልዓሉ ሽውያ ከቢድ እዩ። ንሕናስ ኮ ኣብቲ ገዛና ነንሕድሕድና ንደዓዓስ። ናይታ ኣደኺ እዩ ዘተሓሳስበኒ። በይና ኣብ ገዛ ሕልምልም ክትብል። ኣታ ሰክት እስከ ትጉድኣኒ። ችኳንታ ደኣ ዘይትርእየለይ። ሚልካ፣ ኣነ እውን ጨኪነ። ቀደም ተጻወትኩላ ይኣኽለኪ። ወያ፣ ስቕ ከም ገለ። እኮ ኢኻ ደንዳኒ። እኮ ኢኻ ደንዳኒ፣ ሓራ። ከምኡ እንድየን ድብላኒ እዘን ኣዋልድ። እዋ። ምስ ህይወተይ ተኣሳስር ኮይነ። እዋ፣ ሓቀን እየን፣ እ? ኣይተጋገያን። መን ነይሩኒ ድዩ ብዘይካኻ? መልሲ ሃበሉ በጃኻ። ንስለ ሓቂ ክዛረብ በደል የብልካን ንስኻ። ፈጣሪ ፍቕሪ ንምንታይ ዘራኸበኒ ምሳኻ? ምኩሕ እንዲኻ ደንዳኒ፣ ተፈታዊ በሃሊ። ንስኻ ወርሒ ክጽበ፣ ኣነ ኮኾበይ ክደሊ። Thank you. ናይ ብሓቂ ኣነስ ኣይጸናሕኩን ተበልኩ ምግናን ኣይኮነን። ልክዕ ምስቲ ድምጽኽን ምስቲ ገብሮ ጸናሕኩስ ንዓይ ኮይኑ ክስምዐኒ ጸኒሑ። ኤርትራ ወጻኢ ብዙሕ ኮንሰርትታት ገለ መለ ገለ ሰሪሕኪ ትፈልጢ ኢኺ። እቲ ሙድ ናይቲ ኦድየንስ ከመይ ኣሎ ዶ ምስ ደሙ? እዋ፣ ብጣዕሚ። እዋ፣ ማዕረ ማዕረ ኢኻ ዳደረፉ ገለ ከምዚ እዋ፣ ብጣዕሚ። እዋ። ንዓይ ከዝክሩኒ ኣሎ? ጽቡቕ ዝክሩኻ። ገንቢ ድጮኖ ኣፉ፣ ነብሱ ዘይሕጸብ፣ ዲዶራንት ከመይ ጌርካ ግበር ዘይፈልጥ ሰብ ኣብዚ መጺኡ ክዋራዘ ኢልካ ከሎስ፣ ኩላ እኮ ብዛ ኣፋ ገንቢ እንዳጨነወት እያ ትጻረፍ ዘላ። I swear to God። እቲ ካብ ኣፎም ዝወጽእ ዘሎ ጥራሕ ኣይኮነን ረሳሕ፣ እቲ ኣፎም ዋላ ይረሳሕ። ሰሙንን ገለን ገይሮም ኣለዉ ከይተሓጸቡ። I swear to God፣ እዚኦም ብሙሉእ ኣብ ዝጻረፉ ዘለዉ ሰሙንን ገለን ገይሮም ኣለዉ ነብሶም ከይተሓጸቡ። በድቢዶም ዓራቶም ካብ ዘይቅይርዎ ክልተ ወርሒ ገይሮም። ሰለስተ ኣርባዕተ ወርሒ፣ ወነ ናይ ገሊኦም ዓመት ኣሎ። I swear to God፣ ዓመት ካብ ርሌቶም ቀይሮም ኣይፈልጡን እዮም። ብባክተርያን ገለን ገጾም እንታይ ይበሃል እኮ እዩ፣ ትረድሃኒ? ተፈናቒሉ ማለት እዩ። ኣብዚ መጺኦም ክዋራዘዩ። ከመይ እሞ ሱዚ ሓዳር ከመይ ኣማኑኤል ተኽለሲ ካብቲ ፍቑራት ዝነበርኩሞሲ ኣብ ሓዳርሲ እንታይ ለውጢ ገይሩ ሓዳር ምስ ኣተወ ብዓይንኺ ማለት እዩ? ወላ ሓንቲ። እሱ እዩ። እሱ እዩ? እንታይ እሱ እዩ ማለት? እንታይ እሱ ማለት ንዕባ? መን እሞ ኣነ እኮ ከመይ እዩ? ሓንቲ ወይ ምሽ ኣብዚ እንዳበላዕና ንዕልል ነርና። እወ። ሕጂ እቶም ኣወዳት ሰለስቴና ሓዳር ጥዑም እዩ ንብላስ ንካትዐካ ነርና። እወ። ሰለስቴን ስቕ ኢለን። ሕጂ ናብ እንስካ ሓተተሉ ይድዕ ይተሓተት ኣለና እስከ። እዚኣ ንዓኹም ነብሲ ሽረኩም ሓዚኦም እሞ። ባይዘወይ ማለት እዩ፣ ኣማኑኤል ቅድሚ ተኽለ ቅድሚ ሓዳር ምሕድ ሓዳር መደይኒ። ኣይደ ነበረ ጢኖ ሰኽራም ደኣ ሓዳር ምስ ኣተወ ሰብ ዝበለ ሰብ ደኣ ሓደ ነይሩ ትብል ደኣ፣ ከመይ ደኣ እዩ እቲ ጉዳይ? እዋ፣ ኣብ ፍቕሪ ኢልካ ነይረ እምበር። ኣሃ፣ ፍቕሪ ወላ ይገዲፎ ነይሩ ማለት እዩ። እዎ፣ ካብ ፍቕሪ ደኣ ደሓን ነይሩ። ከመይ ኣብ ሓዳር፣ ሓዳር ከ ከመይ ትብልዮ ማለት እዩ? ከም ጓል ኣንስተይቲ ሲ፣ ትጽቀጥ ኣሎ ቁሩብ? ትጽቀጥ ኣለኹም ዶ ሓቀይ ኣሕዋተይ? ኣይንጽቀጥ። ጸቕጥኹም ዶ ቁሩብ? ሻሂ ትሰትያ ኣለኽን ትድረራ? ትወጻ ዶ ክለብ ገለ? ከባስ ዳ ኢሎም ብኣጣዕተ። ኣይትጸቀጣ፣ ኣይትጸቀጣ። ንወትን እያ ዝሓዛ። ንዓና እውን ሕተተና፣ ትጽቀጡ ኣለኹም ዲኹም ንብል። እንታይ ድዩ? ሎሚ ኩሉ እዩ ዝሰርሕ፣ ተረዲኻ ኣለና። እዚ ኩሉ እዩ። እቲ ቴክኖሎጂ፣ እቲ ሶሻል ሚድያ ኩሉ ስለ ዘሎ ሲ፣ ሕጂ እቲ ምጽቃጥ ሲ ኣበን ጥራይ ዘይኮነ ሲ። ተጸቂጥካ ዲኻ? ኖ፣ ኖ። ኣነ እኮ እግዚኣብሔር ይመስገን። ሓንቲ ሰበይቲ በጺሓትኒ። ናብራ ጸቂጥና ከይከውን ኢለ እኮ። ማለት ናይ ወዲ ሽግራት ብዙሕ እዩ። ኣብነት ኣስቤዛ ሒዙ ክኣቱ ኣለዎ። ኣዕሩኽቱ ናብታ ክለብ ናብ ባር እንዳኸዱ ከሎ፣ እታ ናይ ገዛ ክራይ ስለ ዘላ፣ ሰላሕ ኢሉ ገዛ ክኣቱ ግዴታ እዩ። ንሱ እውን ሓደ ጽንጻይ ምንጋር ኣሎ እዩ። ንሱስ ኣይንሕሾ ኣይንሓንቆ። እዛ ወደይ፣ ጉዳይ ትምህርትኻ ዘይትገብር። ትምህርትኻ ንፉዕ ዲኻ? ነቶም መምሃራን ኢኻ ትሓቶም እምበር፣ ኣነ ደኣ ከመይ ገይረ ክፈልጥ? ዋ፣ ደጀን፣ ንፉዕ ዲኻ ሕማቕሲ ትፈልጥኒ ኢኻ? ኣብ ክላስና እኮ ኣነ እየ ሞኒተር። እሞ ንፉዕ ኢኻ፣ ሰኪትካ ኢኻ ክተኸልመና ጸኒሕካ። ደጀን፣ ትምህርቲ፣ ቁጽሪ፣ ስነ ፍልጠት፣ ኢንግሊሽ ከመይ ትሰርሕ ይርድኣካ ዶ? ኣነ እሞ ብኸመይ ክፈልጥ እየ? ወይለ፣ ኣብ ክንዳኻ ኮይኑ ዝመሃረልካ ካልእ ሰብ ዲኻ ትሰድድ? ባዕለይ እምበር እኸይድ፣ ኣብኪረ ኸኣ ኣይፈልጥን እየ። ክሓተካ እሞ፣ ክንደይ ትወጽእ? ኣሃ፣ ንዑ ዲኹም ክትሓቱኒ ጸኒሕኩም? እንታይ ደኣ ታርታኻስ ክንደይ ዘይትብሉኒ? ቆይ እስከ ክንደይ ትወጽእ? ታርታ ደኣ 45 ካብ 48። ካብ ገዛውትና ኣነ እየ ዝሓሽኩ። እዋ፣ ንሶም ክንደይ ድዮም ዝወጹ? ቀዳማይ፣ ሳልሳይ ገለ። እዚ ደኣ ከመይ ጅነና እንዲ ተመዲብልና? ከመይ ኢሎም ደኣ እሶም ሓንቁ? ናተይ ይበዝሕ፣ 45 ዶ ይበዝሕ? ሰለስተ። ኣታ እዚ ዕያል፣ ቧዕ። ክጻወተልኩም እንድየ ጸኒሐ፣ ባባ ግርማይ ፈሊጥካኒ። ዋ፣ ኣታ ግናይ። መበል 12 ጽምዶ እውን ተነጢሩ እዚ ጉዳይ ማለት እዩ። ነዚ ፊሊ እኮ ንዓይ ገርመኒ። ኩሎም እቶም ምስኡ ኣብዚ ቀይሕ ባንዴራ ሒዞም ዘሉ ዝነበሩ ሰባት እኮ እናገደፍዎ ከይዶም እዮም። ኩሉ ተቃዋማይ ኮይኑ እዩ እኮ እቲ መንእሰይ ናይ ህግደፍ። ኣበይ ክድግፎ? ወጥ ኢለ ዘለኹም ሰብ ኣበይ ክንድግፎ? ኣበይ ኮይነ ክድግፎ? ኣብ ፊት ኮንካ ከምዚ ክትብድዕ ዘለኻ። ስለዚ ክልተ መልሓስ ይዛረብ ዘሎ ፊሊ። ምስ ፍትሒ ኮይኑ ትማሊ እንታይ ይብል ነይሩ? ከመይ ገይረ ክድግፍ? ኣብ ስደት እየ ዘለኹ እኮ ምሳኻ ተጓሒፈ ይብል ኣሎ። ሓቁ። እዚ እኮ ቀደም ኢልናዮ ንባዕና ከማን ከማይ ኢለ እኮ ኣብ ስደት ኮይንካ ዛርባ ኣቋርጾ ኢለ። ሕጂ ኸኣ ንኣወል ስዒድ ኣብ ገዝኡ ተዓሺቡ ነናሻዕ መልኣኽቲ ይሰደሉ። ወይ ነቲ ኸነትን ብዛዕባ ሃገርናን መንነትናን ክናሽውን ክዛረቡን ዝውዕሎም ጌርካ ደፊርካ ግብረ መልሲ ክትህቦም ዘይምኽኣልካ ምኽንያትሲ ስለምንታይ ዝብል ዓቢ ሕቶ ኢና ገዲፍና ቀኒና ማለት። ከምዚ ይበል፣ ከምዚ ምሓሸ፣ መልሲ እንታይ ዘይትህብ፣ ናትና መንነት ዶ ገለ ዶ ኢሉ ኣብቲ ገዝኡ ተሓቢኡ ይዛረብ። ፊሊ፣ መጨረሻ ግዜ ክነግረካ፣ ሰብ ተስኢንካ ንዓኻ ዝምዕደካ ኣነ ኣለኹ። ፖለቲካ ግደፎ። ፖለቲካ ንዓኻ ኣይዋጻካን እየ፣ ኣይርድኣካን እየ። ኣወል ስዒድ ዝሰርሖ ዘሎ ነገር ንዓኻ ኣይርድኣካን እየ። ስቕ ኢልካ ወሰንካ ሓዝ። ትምህርትኻ ተማሃር፣ ስራሕካ ስራሕ፣ ንስድራ ቤትካ እለ። ኤምኬኤል ዲኻ ሓቀይ? እ? ኤምኬኤል። ኣሃ፣ እንዳ ሚካኤል በዚ እዩ። እንታይ መዓዝ እዩ ወደይ? ዋ፣ ሚካኤል እንዲ ሽምኪ? ኣነ ደኣ እውን ሚካኤል እየ፣ ግን እንዳ ሚካኤልስ በዚ እዩ። ኣታ ኮንኪ እቲ ናይ ሕማም። ኤምኬኤል ሲምቦል ሽምኪ እዩ። ኣሃ፣ ከይተረድኣኒ ጸኒሑ። ደሓን፣ ደሓን፣ ኣይተሓዘልክን። እከ ንከኻ ከደ ከዓከር እኮ። ሃከ? ያ ከዚ ከዓከስ ንከ ከቆም ቅጨካ ዓከ። ክከ ንከደ ከይ ክጽቅ ያከ። እከ ከራ ይካልካ። እከ ከዚያ ንከቆም ጫካ ይከ። ኣከ ይከ መካንከ። ሸከይ ከ ጠካንከ ምከስከ መከላከ ኣኸከ። ከሞ ከጀከ መከላከ። ቆይስ፣ እንታይ መሲልክ ንሕማም? ከምቲ ኣምላኽ ነቦና ኣዳም በይኑ ከይከውን ነዴና ሄዋን ዝሰደደሉ፣ ቆምጫ ዓርቅና ኸኣ በይኑ ከይከውን ንዓኺ ሰዲዱ ኣሎ። እንታይ እሞ፣ ኣብ ጥፉእ ኣይዛረብ ክፉእ ኮይንና እምበር፣ ፍላጥ ፍቕርኺ ናብ ኣፍ ልቡ ተወርዊሩ ክወግኦ ከሎ ከም ሓያል ወተሃደር ምሳኻ። ዝሓለፈ ይምለስ ዝተኻዕወ ሕፈዝ ኮይኑ እምበር፣ ህርቲ በዚ ኣጋጣሚ ኤምኬ ኤምኬ ከም ዝበላ ክሕብረኪ ደሊ። ከምኡ ከም ትብል ዘላ በዚ ኣጋጣሚ እዚ ክንሕብረኪ ንፈቱ። ኣብ መወዳእታ ነዚ ዕድል እዚ ብምሃብኪ ከየመስገንኩ ክሓልፍ ኣይደልን። ዝኾነ ሕቶ ርእይቶ ተለ ግን ክቕበለኪ እኽእል እየ። እ? እዚ ኩሉ ክንዱ እሞ? እሞ ቀልጢፍኩምኒ። በዓል እንታይ ኮንኪ? ቆምጫ ዓርቅና በቃ ብዘይ ብኣኺ ኣይርኢ ኣይሰምዕ ኮይኑ ኣሎ እብለኪ ኣለኹ። ቆይ ዝተደልክዮ ክርበና እሞ ናይ ሕማመይ ገለ ሓግዝና። እዚ ኩሉሲ ንየፍቅረኪ እዩ። ኦ። ምሽ ክሓስበሉ እየ ኢለዮ ነይረ። ኣቲ እታ ኮንኪ እቲ ናይ ሕማም ነዘን ሰለስተ ቃላት ሲ። ትረጀር ነው ክትገብሪ? ኣየኖት ሰለስተ ቃላት? ኮይስ። ሕራየ። ክሓስበሉ እየ። እው፣ ኣቲ ናይ ሕማም እታ ኮንኪ እቲ ነዚኣ ዳ ኖርማል ዳ ሕጂ ነመሰ ኣዲና። በቃ ሕራይ። ኣደይ ትሙት ስኺ ስጋ ኣቦ ዒማራ ኢኻ ሓሪፈ ኢኻ። በቃ እሞ፣ እታ ኩዕሾ ከሊናልኩም ኣለና። ጸወታ ናባኹም እዩ። ሕራይ። SH ክንብል እሞ? አ? ሻሂ ክንብለኪ። ኣሃ፣ ደሓን። እሞ KBH? አ? ካፑቺኖ። በቃ ደሓን። እሞ ኔምና ዶ ክንእድየኪ? አ? ሽምና እባ ክንነግረኪ? ኣነ እኮ ሚካኤል እየ ዝበሃል። ንሕና ኸኣ ናይ ወለድና ጣዕመን ኪዳነን። መንኩም እዩ ጣዕመ፣ መንኩም እዩ ኪዳነ። ደሓን እሱ ይጽናሓልና። ንግዜኡ ግን እሱስ ይንተቐባል። ኣነ ኸኣ ዓይኒ ዓሳ እባ። እዋእ። ከምዚ ጉልባብ ገለ ሓሲብናዮ ከይመስለኪ። ሃንደበት እዮም ሳጓ ኢሎም ኣድየሙና። እምበር ክገርመኪ ኸም ንዐን ማራ ኢና ነሕብየን። ሕራይ በሉ። ዓይኒ ዓሳ ሲንጣ። እወ፣ ዳሞ ኤምኬ። ኣቤት ሄራን፣ ደሓን ዲኺ? ኢሂ፣ እንተኾይነ ደይ፣ ደይ ጸዊዐኪ። ትጸዋውዓ ክንዲ እሞ ከምዚ ገለ ነገር ዘጉደልኩ ኮይኑ ተሰሚዕኒ። ኢሂ፣ ዘጉደልክዮ እሞ ኣይተረድኣክን ድዩ? እንታይ ኣጉዲለ ደይ? ስምዕኒ፣ ሕጂ ናይ መጨረሽታ ሕቶ እየ ክሓተኪ። እንታይ እዩ? ደሓን ዕጸው እየ ሞት ማዕጾ። ሰብ ዘየለ ደሓን፣ ኣብዚ ኸኣ መን ኣቱ መን ወጽእ ኣብዚ ኸንኽሪኦ። ልዋሚኖ፣ ደሓን ኣይትደሃሊ። ሕጂ ግን ናይ መወዳእታ ሕቶ ሓንቲ ነገር ክሓተኪ ደልየ ኣለኹ። ሕራይ እንታይ? ምስ ኣሚኖ ዘለኪ እንታይ እዩ? ኡፍ፣ ኣቲ ሄራን፣ ነዚ ክትብሊ ዲኺ ኸ? ኣነ ኸኣ እንታይ ኣጉዲለለስ ማራ ፈሪሐ ጸኒሐ። እንታይ ኮንኪ ደኣ ፈሪሕኪ ጓለይ? ዋ፣ ትጸዋውዓኺ ከመይ ዲኺ ጌርክዮ? ከም ገለ እኮ ኢኺ ጌርክዮ ጸኒሕኪ። ደሓን፣ ደሓን፣ ልዋሚኖ፣ ሕጂ ዘረባ ኣይተተፋፍኢ። ምስ ኣቤነር ዘለኪ ርክብ በጃኺ ብትኽክል ንገርኒ። ኣቲ ሄራን፣ ዘረባ ምድግጋም ትርጉም ዝበሃል የብሉን። ናቱ ክኸውን ከም ዘይክእል ነጊረኪ። ድሓር ከኣ ኣነ ንቡር ዝፈተንኩ ተመርዓኹ ሰብ እየ። ብኹሉ ነገራት ተረኣኹ ከኣ በቃ ምስኡ ክኸይድ ስለ ዘይክእል ኣነ ዋዲቐዮ እየ። ንስኺ ግና እናደለኽዮ ንዓይ ኣመኽኒኺ ካብ ትርሕቅዮ ቅረቢ እሞ መመሊስኪ ክትፈትውዮ ኢኺ። ደዊሉለይ እንድዩ ጸኒሑ። እሞ እንታይ ኢሉኪ? ንሱ ደኣ ሻሂ ንስተ ክብለኒ ጸኒሑ። ኣነ ግን እዚ ባባ ረዘነ ዝብሎ ዘሎ ሓቂ ድዩ ኣይኮነን ከረጋግጾ ደሊ ኣለኹ። ሓቂ ከም ዘይኮነ እሞ ርግጸኛ እንድየ። ግን ደሓን ንዓና ካብ ዘይኣመንክና ነቲ ሰብኣይ ከኣ ኣይትእመንዮ። ካብ ብማዕዶ ትርሕቅዮ ከኣ ቅረብዮ እሞ ከምቲ ሰብኣይ ዝበለኪ እንተ ደኣ ኮይኑ ግድን ኣይኮነን ከምኡ ምስኡ ክትከዲ። ተቋርጽዮ። እዋእ ልዋም፣ ኣነ እኮ መስኢታት እየ ዝጸልእ ዘለኹ። ኣነ ሓንሳብ ልበይ ሂበ ተፍቂረዮ ክቕየሮ ወይ ከኣ ክቕየረኒ ይደልን እየ። ኣቲ ሄራን፣ እዚ እኮ መምስ ግዜ ክተረጋግጽዮ ትኽእሊ ኢኺ። ካብ ብይኸውን ክትርሕቅዮ ግን ቅረብዮ እሞ ድሓር ናትኪ ውሳነ ትውስኒ። እንደ በጃኺ፣ ንሱ ኸኣ ከምዚ ዝህወኽ ዘሎ ኮይኑ ተሰሚዑኒ። ኢሂ፣ እንታይ ኢሉኪ ድዩ? ከምዚ ናይ መጠረሽታ እንታይ ይብል ክሰምዓኒ ዝደለ እዩ ዝመስል። ብኸመይ ከምኡ ትብሊ ኣለኺ? ክድውለልካ እየ እንተበልኩዎስ መዓስ ንራኸብ ኢሉ እዩ ከዋጥረኒ ፈቲኑ። ኣቲ ሄራን፣ ፈትዩ ኮይኑ እምበር ሓቀኛ ሰብ እኮ ብሓቅነቱ ስለ ዝተኣማመን ክልምን ወላ ክመሳሰል ኣይደልን እዩ። ምስ ተራኸብና ምሕታቱ ይተርፍን እንድዩ። እንታይ ክብሎ ሓይሽ? ኣነ ቦታኺ ነይረ ተዝኸውን ንኽሓተኒ እውን ኣይምተጸበኹን። ከም ዝተቐበልኩዎስ ባዕለይ ምነገርኩዎ ነይረ። ሓቂ ሓይሽ፣ ሕራይ ክብሎ እንድየ ዝሓስብ ዘለኹ። ግን ከኣ ውሽጠይ ስቕ ኢሉ ይርበሽ ኣሎ። ከምዚ ጌጋ ውሳነ ከይውስን እፈርሕ ኣለኹ። ሄራን፣ ኣነ ካብዚ ንላዕሊ እውን ሓንቲ ከማኽረኪ ኣይክእልን እየ። እታ ውሳነ ናትኪ እያ በቃ። ዋእ፣ ልዋም እንታይ ደኣ ኾንኪ? ከተማኽርኒ ኢለ ተተዛረብኩኽስ ውሳነ ናትኪ እዩ ክትብልኒ? ኣንቲ ሄራን፣ ካብ ከም ኣቢነር ወዲ ኣይትረኽብን ኢኺ ንላዕሊስ እንታይ ክብለኪ ትጽበይኒ? ውይ እንደ በጃኺ ናኪ፣ እቲ ኣቢነር እንዲ ኸኣ ማራ ተሪሩ። ኣቲ ባባ ረዘነ ዝገበሮ እኮ። ኣብ ነብሲ ተመጺኡ ርኣ እንታይ ክገብር ትጽበይ ሄራን? ምጽእ ኢሉ ጥዕና ኣለዎ ዝብለኒ ሰብ የብለይ። ምኽንያቱ ምስቲ ፋሻል ኤክስፕሬሽን ናተይ ቀጢነ፣ ቧእ ጽቡቕ ጥዕና ኣለዎ ኢሉ ንዓይ ድምክሓለይ ሰብ የብለይ። ቧእ እንታ እንታይ ደኣ ረኺብዎ እዩ ድብለኒ። እዞም ኡጋንዳውያን ከኣ ክንዳይ ድኸውን ናይ ርእዮም ኣይፈልጡን ይመስል። ቀጥኒ። የብሎምን ከኣ መስለኒ። የብሎምን። ከምዚ ኩሎም ጽቡቕ እዮም። ክሳብ ክንድዚ ሰብ ድነብር ኮይኑ እውን ኣይስምዖምን እዩ። በዚ ቀጥኒ እዚስ ድንበር ኮይኑ ይስምዖምን ይመስለኒ። ሕጂ እቲ ዶክተር እዩ። ናይ ኦኬ የብለኒ። እዋ፣ ኣይ ኦኬ። እንታይ ጸገም ኣለካ? ኣይ፣ መዓት እንታይ ድምፂ ኢና ናብ ጸገምና መሊኡ። ሚዛንካ ሜትሮን 75 ቁመትካ? 73። ቁመትካ? ቁመተይ። እዎ። ሚዛንካን ቁመትካን ግን በበይኑ ኣሎ ኢሉ። እዋ። ካበይ፣ ካብ ምንታይ ኢሉ? ካብ ዋሕዲ ቪታሚን። ሽሮ ጥራይ ስምዓኒ፣ እዚ ማቶኬን ገለ እናበላዕኹም ዳ፣ ኣብዚ ተዓዶምሲ ጥዕምቲ እያ እዛ ዓዲ። እዋ፣ ባናና ትድርቢ ኣሎ። ለምለም ወያ። ፓፓዮ ትድርቢ ኣሎ። ናትና እኮ ኣይትድርብየልካን እያ። ኣብቲ እንታይ ሽሙ እዩ? ማለትሲ፣ ተፈጥሮ እዩ፣ ምሽ? እወ፣ ተፈጥሮ እዩ ናተይ ካብ መጀመርታ። ቅድሚ 20 ዓመት ዝፈልጠኒ ሰብ ኣነ ስቲል ናው ክሳብ ሕጂ ከምዚ። እወ። ካብ ቀደም። ኣይቀየርን። ጀሚሮም። ግን ኣብዚ ዓዲ ኣይውስኽን መጺኻ እዩ። እዚ ኣቮካዶ ገለመለ፣ ገለመለ ገይርካ። ሓመድ እየ ዝገብሮ። ከማይ እኮ ድበለል። ሓረይ ጥራይ ጽቡቕ ኣነ። ሓንቲ ጋቢ ኣኸለትና በል። እንታይ ደሞ ንብልና? ማለት ብሓቂ ሓዳር ቆሪቡ ዝምርዐወኒ፣ ናይ ብሓቂ ቆሪቡ ዝምርዐወኒ። በቃ ንሓዳር ዝኸውን ውላደይ ዘዕብየኒ ምሳይ ኩሉ ግዜ ፍቕሪ ዝህበኒ ጎይታይ እናበልኩ እግሩ እናሰዓምኩ ኮን። ባባ፣ ባባ፣ ኣቲ ቤብ፣ ብጣዕሚ በዲልክኒ ቤብ። ኣነ ትጠልምኒ ዘይመስለኒ ነይሩ። ጠላምኽ ግን ቤብ፣ ከምዚ ጌርኪ ትጠልምኒ ይመስለኒ። እዚ ኩሉ ብውሽጥን ገለን ተረዳዲእናስ፣ ኣብዚ መጺኺ ካልእ ሰብኣይ ትደልዪ ኣለኺ። ያ ቤብ፣ ያኽ ትብድልና ኣለኺ፣ ያኽ፣ ያ ልብና ትሰብሪ ኣለኺ። ያ ልክዕ ከምዚ ናይ እግሪ ጎማ ናይ ትራክተር ጌርኪ ጥዋዕ ተብሊ ኣለኺ። ያ ቤብ፣ ምሽ ኣነ ኩሉ ክኾነልኪ እየ ኢለኪ፣ ድንግል እየ ዘለኺ ኢልክኒ፣ ጠዋሊ፣ ቆሪብናን ገለን፣ ከምቲ ትደልዮ ክኾነልኪ እየ ምሽ ኢለኪ። እ? በቃ እዚ ቤብ፣ ኣነ ንስኺ ዘይንፈልጦ ዓለም ክርኢ ኢና፣ ኣቋርጽዮ፣ ኣቋርጽዮ፣ ኣብ ላይፍ ኣቲኺ ሰብኣይ ትበሊ፣ ኔው በልዮ፣ ተራደዲና ኢና፣ ኣነ ንስኽን ቃል ተኣታቲና ኢና፣ ቃል ከቢድ እዩ፣ ቤብ ግደፊ። ብፍላይ እዛ ቃል ከባድ እያ ኢሎም። ቃል ኣቲና ኢና፣ ኔው በልዮ፣ ባዕ፣ ደይትሙት። ቤብ፣ ኣቋርጽያ። ዕሩም ኣፍቂሩ፣ ዕሩማ። ኣማኹርና ባያዘና። ኣታ እንታይ ኢና ክንገብር? ውይ፣ የደ ትሙት። ትቃወም ትብሉና ሰባት ብመድሃኔ ኣለም ውሽጥና ኣይትጉድኡና። ክንቃወም ኢና። ምስ ወለድና ከይተራኸብና፣ ከየዕለልና፣ ከየብረናዮም ሞይቶም ምቅዋም ጥራሕ ኣይኮነን ኣሎ ክንገብሮ ንደሊ። ክንከሓስ እንተኾይንና ክንገብሮ ንደሊ ብዙሕ እዩ። ምቅዋም ደኣ ኖርማል እንድዩ። ብወለድና ተፃዊቶም፣ ብዕድመና ተፃዊቶም፣ ብዕድመ ተጋዳላይ ተፃዊቶም፣ ብህፃውንቲ ከዓ ሕጂ ይፃወቱ ኣለዉ። ህፃውንቲ ከዓ ይጠፍኡ ኣለዉ ሕጂ። ነዝስ ትድግፍ ሃለው። እንታይ እዩ እቲ ርእስኻ? ከመይ ዓይነት ሰብ ኢኻ? ፀገም የለን ደግፍ፣ ክንቃወም ኢና። ንሕና ግን ናይ ብሓቂ ኢና፣ ናይ ብሓቂ ኢና፣ ክንከይድ ኢና። እሺ ጋይስ፣ ተን ናሎማዓንቲ ዘዘጋጀኹልኩም መደባት እዚአን ይመስላ ነይረን። ላይክ ከም ዝገበርኩም ተስፋ ይገብር። ከምኡ እውን እዚ ቪዲዮታት ከም ዝፈተኹምዎ ኮመንት ሃሊኩም፣ እዚ ክውሰኽ እኒአዎ ክቕየር እኒአዎ ትብልዎ ነገር ተሃልዩ ኮመንት ግበሩለይ ዞም ኣሕዋተይ። I love you። ኩሉ ነገር ይቕንዓኹም።